ተምሃሮ ኣብ ኣካዳሚያዊ ጉዕዞኦም ለውጢ ከምጽኡ ምልከት ቋንቋ እንግሊዝ ክህልዎም ካብቲ መሰረታዊ ረቋሒታት እዩ። ብፍላይ ድማ ኣብዚ ዓለም ብቴክኖሎጂ ኣብ ሓንቲ ንእሽቶ ቁሸት ተለዊጣትሉ ዘላ መዋእል። ካብዚ ብምብጋስ ብመምህር ኣጽብሃ ገብረኣብ ዝተጻሕፈት ንማእከላይ ደረጃ ተምሃሮ እተገልግል ኮምፕሊመንታሪ ዘርእስታ መጽሓፍ ብዓርቢ 23 መጋቢት ኣብ ሆቴል እምባሶይራ ተመሪቓ። እዛ ብቐንዱ ከምቲ ጸሓፊ ጠቒስዎ ዘሎ ብመገዲ ዝርርባት፣ ምስላታት፣ ዋዛታት፣ ኣገረምቲ ሓቅታትን ካልኦት መሰጥትን መሃርትን ንባባትን ኣቢላ ቋንቋ እንግሊዝ እናዛነየት እትምህር መጽሓፍ፣ ኣብ ርእሲ እቲ በብእዋኑ ብዝተፈላለዩ ጸሓፍቲ ዝቐርብ ዘሎ ናይ ኣካዳሚ መጽሓፍቲ፣ ኣብ ምድራኽ ገስጋስ ትምህርቲ ሃገርና ኣበርክቶ ከም ዝህልዋ ይእመን። ኣብቲ ብርክት ዝበሉ ዕዱማት ዝተረኽብሉ ናይ ምምራቕ ስነ ስርዓት፣ ጸሓፊ መጽሓፍ ኮምፕሊመንታሪ መምህር ኣጽብሃ ገብረኣብ ንተሳተፍቲ እቲ መደብ ሓጺር ቃል ኣስሚዑ ነይሩ። ከምዚ ዓይነት ትምህርታዊ መጽሓፍ ምድላው፣ ዓሚቕ ፍልጠት ዝሓዘለ ጌርካ ንምቕራቡ ብዙሕ መጽናዕቲ፣ ጥንቃቐን ጻዕርን ከም ዝሓትት ጠቒሱ፣ ብኡ መጠን ንምድላው እዛ መጽሓፍ ነዊሕ ግዜ ከም ዝወሰደሉ፣ ምልከት ቋንቋ እንግሊዝ ንዘለዎም ምሁራት እውን ከም ዘሳተፈ ገሊጹ። ልክዕ እዩ፣ ኣብዚ ግዜ እዚ ብርክት ዝበሉ ናይ ቋንቋ እንግሊዝ መጻሕፍቲ ብግዱሳት ዜጋታት ይዳለዉ ኣለዉ። ይኹን እምበር፣ ንኣካዳሚያዊ መዳይ ብስነ ጽሑፍ ኣቢልካ ምቕራብ ድማ ዘይተመዝመዘን ንተምሃሮ ድማ እናዛነየን ቋንቋ ብቕዓቶም ዘበርኽ ምዃኑ ኣብዚ ምስ ብርክት ዝበሉ ናይ ቋንቋን ናይ ስነ ልቦናን ምሁራት ብዘካየድክዎ መጽናዕቲ ከረጋግጽ ክኢለ ኣለኹ። ብዘይካዚ ኣብቲ ኣጋጣሚ ነታ መጽሓፍ ኣቐዲሞም ካብ ዘንበቡ ዕዱማት ዘለዎም ርእይቶ ወስ ኣቢሎም ነይሮም።